سلام تخطاتلت نايز channel كمي كنيهم لومي حنت نخلنا إرتراويان بحفشة نخلنا حبشاتك نياز بالكوار استهزالكم متيالله نسغا self confidence ويكار سمت المانيا تبل متشم كلنا بستفل عليه كورنعاتنا عالمنا نبر بفلا ما بزي ويسترن وورلد وي معبول عالم نقمت زيا confidence تبل تقصي وي قال كساب كندا قداسيت مهنا أين سحتونينا أموداتا كل تدوليو وي كاب زخونة سراح ديو تمرتديو أبستفل عليه صلاتات confidence تزيبلكا نتتدوليو دلخا نغترك بأشقاري زخون سلازي مفتحنا كل تندوليو زلنا بزمعبو العالم أو بيزنس يكون سراح يكون everything تناتو مفتح أب confidence ناتنا يزمر كويس سلامتا يكون confidence كساعة كندزي تقداسنا تكركب كيلو أب بزمعبو العالم بفلاي እቲ ኣገባብ ንስኻ ትዛረበሉን ኣገባብ ናትካ ቀራርባን ነቲ ናትካ ተኣማንነት ዓብ ፅልዋል ስለ ዘለዎ ትባህሎም ስለዚ ሓደ ሰብ ኮንፊደንት ኮይኑ ክቐርብ ከሎ ኣብ ናትካ ዘለዎም ኣረኣያ ኣብ ልዕሊኻ ዘለዎም ጠመትን እንታይ ዓይነት ሰብ ምዃንካ ዝህቦ ግምታትን ዝለዓለ እዩ ዝኸውን ስለዚ ብኻላ ዘራርባ እቲ ኣብ ልዕሊኻ ዘለዎም ጠመትን ገምጋምን ላዕሊ ክኸውን ድሕር ደሊኻ እንታይ ክትገብር ኣለካ ማለት እዩ ናትካ ኮንፊደንስ ከተማዕብል ኣለካ መብዛሕትኡ ግዜ ኣብቲ ናትና ኣተዓባብያ ባህልና እቲ ኮንፊደንስ ዝበሃል ኣብ ግምት ዝኣተው ስለዘይኮነ ዓብ ፅልዋ ኣለዎ ግን እቲ ፅቡቅ ነገር እንታይ እዩ ኮንፊደንስ ምሳና ዝፍጠር ነገር ኣይኮነን ኮንፊደንስ ብትምህርትን ብምስትውዓልን ብምድግጋምን ዝምዕብልን ዝዓብን ኣብ ጥሪ ዝክበፅሕ ዝኽእልን ስኪል እዩ ስለዚ ነዚ ከምዚ ስለዝኾነ ድማ ዝተፈላለዩ ሜላታትን ትሪካትን ቴክኒክን ክነግረኩም እየ ከመይ ጌርና ነቲ ኮንፊደንስና ቀፃል እናስተውዓልና ልክዕ ከምዛ ተኽሊ እናኮስኮስና ከነዕብዮ ናብቲ ፍሪ ክነብፅሖ ንኽእል ክንርኢ ክንፍትንና ሎሚ ንኩልና ይጠቅሙ ዝበልኮን ሓደ 5-6 ነጥብታት ሒዘልኩም መፅእ ኣለኹ ኩለን ተኸታቲልኩም ተሰሚዕኩመን ንኩልና ክጠቕማናን ከዕብያናን ዝኽእላ ምዃነን ይኣምን እየ ቀጥታ ናብቲ ትምህርቲ ንኸይድ ሕጂ ስለዚ ናይ ሎሚ ትምህርትና ከመይ ጌርና ሓደ ሓያል ዝኾነ ርእሰ ምትእምማን ወይ how to build strong self confidence ኢላ ርእስቲ ይበይ ኣለኹ ቀጥታ ናብተን ነጥብታት ክነኣቱ ኢና ሕጂ እታ ቀዳመይቲ ናብ ኮንፊደንስና ዓብ ፅልዋ ዘለዋ ወይ ንኮንፊደንስና ክትዕብየልና ትኽእል feeding your mind ወይ building your knowledge መብዛሕትኡ ግዜ ኮንፊደንስ መኣስ ንስእን መስለኩም ኣብ ሓደ ዝኾነ ኣጋጣሚ ብዛዕባ እቲ ዝግበር ዘሎ እኹል ኣፍልጦ ኣብ ዘይህልወና ግዜ ኮንፊደንስና ይጎድል ሰብ ብዛዕባ ሓደ ቴማ ብዛዕባ ሓደ ኣርእስቲ ክዛረብ ከሎ ኣፍልጦ ዘይብልና እንድሕር ኮይና እንታይ ንኸውን ፅግዕ ክንብል ንግደድ ወይ ኮንፊደንስና ክትንከፍ ይኽእል ብኻለ ዘራርባ ኸ ወንፃሩ ብዛዕባ እቲ ዝዝረብ ዘሎ ኣርእስቲ እኹል ሓበሬታን ፍልጠት እንተለና ኸ ኮንፊደንስና ይዓቢ ሪኦም እንጂ ኣብቲ ንፈልጦ ኣርእስቲ ኩሉ ግዜ ኣፍ ልብና ነፊዕና ክንዛረብ ኢና ንፍትን ዋይ ምክንያቱ ስለንፈልጥ ስለንርዳእ ኣብታ ኣርእስቲ እዚ ድማ እኹል ኣፍልጦ ኣለኒ ኢና ስለንኣምን ናብኡ ንክንበፅሕ እንታይ ክንገብር ኣለና ሕጂ ኣትሊስት እንተወሓደ ኣብ ሓደ ኣርእስቲ ዕሙቕ ዝበለ ኣፍልጦ ንክንድልብ ክንፅዕር ክንክእል ኣለና ሓደ ግዜ ትንክፍ እኳ ፅቡቅ ተኾነ ጀነራል ናውሌጅ ኣብ ዝተፈላለዩ ኣርእስቲ እንተለካ ብጣዕሚ ፅቡቅ እንዲ ኣብ ዝተፈላለዩ ትናትካ ስራሕ ኣብ ዝተፈላለዩ ኣርእስቲ ዝትንክፍ ተኮይኑ ፅቡቅ ግን ኣብ ሓንቲ ኣርእስቲ ገለ ዕሙቕ ዝበለ ኣፍልጦ እንተለካ ኩሉ ግዜ ነቲ ዝግበር ዘሎ ዕላላት ጠምዚዝካ ናብታ ንስኻ ትመልካ ኣርእስቲ ከተምፅኦ ትኽእል ኢኻ እሞ ኮንፊደንስካ ባዕሉ ክመፅእ ይኽእል እዩ ብዛዕባ ሓደ ትመልኮን ትፈልጦን ኣርእስቲ ክትዛረብ እንድሕር ጀሚርካ ኮንፊደንስካ ባዕሉ እዩ እናተመልአ ዝመፅእ ምክንያቱ ትዛረቦ ዘለካ ፍልጠት ስለ ዘለዎ ተኣማሚንካ ኢኻ ትዛረቦ ዘይትፈልጦ ድሕሪ ኮይንካ ግን ኢሎሞ ከምዚ ኮይኑ ኢልካ ፍርቂ እንደገና ካልእካ ሰብካ ክካትዓካን ክቃወመካን ስለዝኽእል ኩሉ ግዜ ኮንፊደንስካ ሼኪ ዝኸውን ወይ ከምዚ ትር ዝበለ ኮንፊደንስ ከይህልወካ ክእል እዩ ስለዚ እንታይ መጀመርያ ከነንብብ ክንክእል ኣለና ክንዓቢ ክንክእል ኣለና ብዝተኻለና መጠን ንእሽተይ እውን ትኹን ከነንብብ ክንፈልጥ ክንፍትን ክንክእል ኣለና ምክንያቱ ኢሎሞ ጥራይ ኢልና ንዛረብ ተኮይና ኮንፊደንስ እውን የብልናን ባዕልና ኣንቢብና ፈሊጥና ንዛረብ ተኮይና ግን ኮንፊደንስና እናዕበየ ይኽእል ስለዚ እንታይ ንገብር ኣለና ቀዳመይቲ ንእሽተይ ትኹን ዓብዪ ኩሉ ግዜ ከነንብብን ክንምዕብልን ንኽእል እዚኣ ሕጂ ትሪእዋ ዘለኹም ቪድዮ ኦልሬዲ ሕጂ ንእሽተይ ነገር ኣፍሊጣትኩም ኣላ ብምስትውዓል ንኽትነብሩ ስለዚ ከምዚ ዓይነት ትምህርታዊ ነገር ኣብ መዓልቲ ፍርቂ ሰዓት ድዩ 20 ደቂቕ ድዩ ሂብኩም ክትመሃሩን ክንምዕብልን ተኽኢልና ኩልና ንስኹም ጥራይ ዘይኮንኩም ወላ ኣነ ኩልና ክንዓቢ እንተኽኢልና እቲ ኮንፊደንስና ምስ ይዓቢ እዚኣ ሓንቲ እያ እታ ካልኣይቲ ኸ ሓንጎልና ምሽ ይብል ፀንየ ልክዕ ከምኡ ድማ ኣካላትና ሓደ ግዜ ኮንፊደንስና በይመፅእ
እዚኦም ትፈተንኩማ ክትፈልጦ ትኽእሉ እዮም ኣብ ጅም ኣትኻ ሰሪሕካ ክትወፅእ ከለካ ዝስማዓካ ስምዒት ኩሉ ግዜ ከምዚ ኮንፊደንት ኮይንካ ክትወፅእ ምክንያቱ ኣካላተይ ሃኒፀ ጥዕና ኣለኒ ፊት ኮይነ ኢልካ ስለተኣምን ከምዚ ሓንጎልካ ዝገጀፈ ኮይኑ ይስማዓካ ወይ እቲ ኮንፊደንስካ እናረኣኸ ዕብይ ይብል እዩ እንታይ ማለት እዩ ኣካላትካ ፅቡቅ ከም ዘሎ እንድሕር ፈሊጥካ ወይ ፅቡቅ ምዃኑ እንድሕር ኣሚንካ እንተተቐቢልካዮ ኮንፊደንስካ ብኡ እዩ ዝዓቢ ንኣካላትና ክንሃንፆ ከለና ሓደ ካብቲ ሰብ ብኡ ርኢና እሞ ኮንፊደንስና ከጥፋኣልና ዝኽእል ኣካላትና እዩ ስለዚ ኣካላትና ፅቡቅ ተሃኒፅና ኦልሬዲ ኣብ ኮንፊደንስና ዓቢ ፅልዋ ኣለዎ ብዙሕ ግዜ ኣብ ሓበሻና ኣማን ጌጋ ይርየ ኣካላትካ ፅቡቅ ተሃኒፅካ ኮምፕሊትሊ ኦቨር ኮንፊደንት ትኸውን ኣፍልጦ ስለ ዝጎድለና ጥራይ ኮንፊደንስ ናይ ደገን ናይ ውሽጥን ስራሕ እዩ ሓንጎልናን ኣካላትናን ማዕረ ከነፁ ክኽእሉ ኣለዎም እቲ ሓደ ገዲፍካ እቲ ሓደ ዝግበር ነገር ኣይኮነን እንጂ ክቃወም ኢለ ኣይኮንኩን ወላ ኣብ ደቂ ኣንስትዮ ይርአ ብዙሕ ግዜ ኣመነ ሕልፍ ዝበለ ግዜ ኣብ መልክዕን ኣብ ፅባቐን ብዙሕ ግዜ ነጥፍ ብዙሕ ገንዘብ ነጥፍ ግን ሓንቲ መፅሓፍ እውን ክንገዝእ ኣይንኽእልን ንሓንጎልና ንምዕባይ እንድሕሪ ኣብቲ ናይ ደገ ጥራይ ፅባቐ ጥራይ ብዙሕ ኢንቨስት ንገብር እንተለና ፅባሕ ንግሆ ኣብቲ ርክብ ወይ ኣብቲ ሓላል ምስ ኣተና እውን እታ ናይ ደገ ጥራይ ስለዝኾነት ንሳ ቀልጢፋ ስለትውዳእ እቲ ናይ ውሽጢ ሰብ ንነዊሕ ዘፅንሖ ምሳኻ እቲ ናይ ውሽጢ ፅባቐ ኢኻ እዩ እዚኣ ፈላሊና ክንሪኣ ኣለና ብካልእ ዘራ እንታይ ክብል ይኽእል ናብ ጓል መጀመርያ ክኸይድ ከሎ ወዲ ብፅባቐያ ተሰሓይቡ ክኸይድ ይኽእል እዩ ምስኣ ንነዊሕ ክነብር እንተኮይኑ ግን ብናይ ደገ ጥራይ ዘይኮነ ብናይ ውሽጢ እውን ተማሪኹ ክነብር ዝኽእል ስለዚ እቲ ኣብ ኣወዳትን ኣዋልድን እቲ ኣብ ደገና ንገብሮ እኳ ብጣዕሚ ኣገዳሲ እንትኾነ ኣብ ኮንፊደንስ ግን ማዕረ ማዕርዩ ናይ ውሽጢ ክንውስኸሉ ብግዲ እዩ ክልቲኡ ኮምባይን እንተኮይኑ ከዓ ነቲ ኮንፊደንስ ናትና ከዕብየልናን ከደንፍዓልናን ይኽእል እዩ ክልተ እታ ሳልሰይቲ ልክዕ ናይ ደገና ናይ ውሽጥናን ክንሰርሕ ከለና ኣብ ጎኒ ጎኒ ትኸይድካ ሓደ መንፈስካ ኣሎ ውሽጥና ኩሉ ግዜ ንዓና ድኹማትን ኮንፊደንስና ዘጥፋልና መን ኢኻ ስኻ እንታይ መለካ ኣየናይ ፍልጠት ኣለካ ኣየናይ ነፍሲ ኣለካ ኣየናይ መልክዕ መለካ ዝብለካ መንፈስ ኣሎ ኣብቲ ውሽጥና እዚ መንፈስ እዚ እንተኽኢልና ክነጥፎ ክንክእል ኣለና እንተዘይክኢልና ክመፀና ከሎ ከነስተውዕለሉ ኣለና ነቲ ናትና ኣእምሮና ነታ ተሓሳስባና ክብክል ኢሉ ዝመፅእ መንፈስ እዩ እንተዘየስተውዒልና ንሂወትና ዲስትሮይ ገብራ ከጥፋኣ ክእል እዩ ምክንያቱ ብዙሕ ሰብ ብዛዕባ እዚ ጥራይ ዝሓስብ እንተኮይኑ ኮምፕሊትሊ ኮንፊደንስ እዩ ዝጠፍእ ምክንያቱ ክሕባእ ክእለ ጥራይ ዝፍትን ምክንያቱ እቲ ውሽጣዊ ኔጋቲቭ ክሪቲክ ናቱ ኣዝዩ ስለ ዝሐየሎ ነቲ ናቱ ኮንፊደንስ ከጥፍኦ ይኽእል እዩ ስለዚ ነዚ መንፈስ እዛ ውሽጥና ኮይኑ ዝኾነ ነገር ክትገብር ከለካ ክላ እስኻ ምንታይ ትምህርቲ ኣለካ ኮይኑ ንስኻ ስካበይ መፂኻ ኣፍሪካ ኮይካ መፂኻ ፀሊም እኳ ኢኻ ኣየናይ እሞ ገለ ክብለካ ከሎ እስኻ እንታይ ነብሲ ኣለካ ኢኻ ስፖርት ክትገብር ክብለካ ከሎ ሸረብ ዝቕበል ኣነ እዚኣ ዘላትን እዚኣ ነዚያኻ ከዕብያ መሰል ኣለኒ ብኣኻ ክኮርዕ ኣለኒ ኢልካ ክትትም ከተብሎ ኣለካ ምክንያቱ ሓይሊ እንድሕሪካ ዝኾነ ነገር ንኸይትገብር እዩ ዝኽልክለካ ስለዚ ነዛ ውሽጥና ዘሎ ትም ከነብሎ ኣለና ካልኣይ ድማ ኣብ ከባቢና ሰባት ክህልው ክእሉ እዮም ኩሉ ግዜ ዘዳኽሙና እስኻ ከምዚኻ እስኻ ከምዚኻ ዝብል ዋላ ከምዚ ጆክ ጌርና ኣብ ሓበሻና ሰብ ነዳኽም ኢና ከምዚ ዓይነት ሰብ ከተፍቅዱ የብልኩምን ኣብ ከባቢኦም ዋይ ቢኮዝ ብዙሕ ግዜ ክደጋግም ከሎ ሓደ ሓሶት እውን እንተኾነ ከም ሓቂ ኮይኑ ክስምዓካ ስለዝኽእል ስለዚ እንተኽኢልና ንሰብሲ ብኸመይ ክንቅልዶ ንኽእል ካብቲ ዘለዎ ንላዕሊ ከም ዝኸይድ ጌርና ክንማስዮ ኣለና እምበር ንታሕቲ ከም ዝኸይድ ክንገብሮ የብልናን ከነስተውዕሎ ኣለና ዋላ ሰሓቅ ይኹን ዳ እምበር ንሰብ ኩሉ ግዜ ቀፃሊ ኔጋቲቭሊ ትፀቕጦ እንተለካ ወይ ስኻስ ከምዚኻ ታስኻስ ክላ ገለገለ ትብሎ እንተለካ ብጣዕሚ ሃሳይ ካልኣይ ድማ እንታይ ንብል እቶም ኮንፊደንስ ሰብ እንታይ ዝወደይ ኣርያ እንታይ ማለት እዩ እዚ ሓደ ሰብ ርእሰ ምትእማን እንተለዎ ኣባናሲ ርእሰ ምትእማን ኣለዎ ንብሎ ኢና እንታይ ታዚኻ ጉራ በቃ ገለ የስ ኣሎ እቲ ብራግ ዝገብር ሰብ የለን ማለት ኣይኮነ ብእንግሊሽ ግን እቲ ኣባና እታ ኮንፊደንስ ትብል ቃልሲ ቅብልቲ ይኮነን ዳርጋ እዚኣ ኸ ክነስተውዕለላ እንከለና ሪሊ ሰብ ነፍሱ ረጊፁ ክኸይድ ክኽእል ከሎ ከነድንቆ ኢና ዘለና ከምኡ ክንከውን ክንፍትን ኣለና እምበር ከነዳኽሞ የብልናን ስለዚ እቶም ከምዚ ገይሮም ዘዳኽሙና ሰባት ይኹኑ ሓይልታት ክንኣልዮምን ወይ ካብኦም ክንጥንቀቕ ክንክእል ኣለና ምክንያቱ ነፍስና መሊኽና ነፍስና ኣመሓዲርና ደስ ብዝበለና ክንከይድ መሰልና እዩ ነዚ ዝቃወም ሰብ እንተሎካ ክእለ ክኽእል ኣለዎ ከቢኻ ተኣለይ ትብሎ ኒኻ ስኻ ኢኻ ትእለ ምክንያቱ ንሱ ድልየቱ ክገብር ክእል ሰብ ክትቅይሮ ከቢድ ነብስኻ ክትቀይር ጥራይ ኢኻ ትኽእል ስለዚ እዚኣ ድማ ሳልሰይቲ ምሰን ትኸይድ ኣገዳሲት እያ ነቲ ናይ ውሽጣዊ ኔጋቲቭ ሓይልና ነቲ ናይ ደገ ኔጋቲቭ ሓይልና ንክልቲኦም ተቆፃፂርና ትም ከነብሎምን ክንቋፃፀሮምን ክንፍትን ኣለና
ሰለስተ ኢልና ኣለና ራብዐይቲ ኮምፕሊመንቲንግ ትበሃል እዚኣ ሕጂ እንታይ መቕብልያ ኮምፕሊመንቲንግ ከምዚ ንኣዳ መሓብ ማለት እዩ እንታይ ትብል ጥቕስላ ኣብዚ መስለኩም sorry people will never forget how you made them feel ንሰባት እንታይ ሂብካዮም እንታይ ጌርካዮም እንታይ ኢልካዮም ዘይኮነሲ ከመይ እቲ ንስኻ ብዝፈጠርካዮ ስምዒት ዝተሰምዖም ስምዒት ክርስዕዎ ኣይክእሉን እዮም ንኣብነት ኣብ ሓደ ቦታ ንሓደ ሰብሲ ሄይ ብጣዕሚ ፅቡቅ ተኸዲንካ ኣለኻ ወይ ንሓንቲ ጓል ዋው ብጣዕሚ ጫማ ፅቡቅ ጌርክለካ ኢልካ ኮምፕሊመንት ክትገብራ ከለካ እሞ ክትሕጎስ ከላ እቲ ዝተሰምዓ ሓጎስ ኣይትርስዖን እያ እቲ ንስኻ ዝበልካዮ ነገራት ኩሉ ክትርስዖ ወይ ኩሉ ሰብ ክርስዖ ይኽእል እቲ ዝበልካዮ እቲ ንሳቶም ዝተሰምዖም ስምዒት ግን ኣይርስዕዎን እዮም ፅባሕ ንገቡ እዮም ንዓኻ ክዝክሩኻ እንታይ ኮኔክሽን ኣለዎ እዚ ምስ ኮንፊደንስ ኢልካ ሰባት ኮንፊደንስ ናትካ ክሪእዎ እንተኮይኖም እቲ ንስኻ ዝፈጠርካዮ ኣትሞስፌር ንዕዖም ከመይ ተሰሚዕዎም እዩ ዘገድስ እቲ ንስኻ ዝፈጠርካዮ ኮምፕሊመንት ንዖም ከም ዝሕጎሱ ኣብ ዙርያኻ ኣክሰፕትድ ከም ዝኾኑ እንተኮይኑ እንተተሰሚዕዎም እቲ ናቶም ዎርምስ ወይ እቲ ናቶም ፍስሃ ወይ ሓጎስ ንዓኻ መሊሱ ኮንፊደንስ ይውስኸልካ ማለት እዩ ስለዚ ኮምፕሊመንት ክንህብ ከለና ተወሲኹ ንዓና ዓብ ፅልዋ ኣሎ በቲ ሓደ እቶም ሰባት ክፈትውና እዮም ከንድቑና እዮም ሪሌሽን ክገብሩና እዮም ማዕፆም ክኸፍቱልና በቲ ድማ ንሕና ንሳቶም ፅቡቅ ከም ዝስምዖም ስለዝፈለጥና ኮንፊደንስና ይዓቢ ማለት እዩ ስለዚ ከነስተውዕለሉ ክንክእል ኣለና ኩሉ ነገር ዋላ ንገብሮ ክንከውን ንኽእል ኢና ግን ኣስተውዒልና ክንገብሮ ከለና እቲ ናትና ርእሰ ምትእምማን እናዓብየን እናሓየለን ክኸይድ እዩ ድሕሪ ግዜ ድማ መጀመርያ ኣስተውዒልና ዋላ ነፍስና እናዘክርና ክንብሎ ንኽእል ኢና ምክንያቱ ሓንቲ እንታይ ትብላ ኣላ ፌክ ኢት አንቲል ዩ ሜክ ኢት ሓደ ግዜ ከምዚ ዓይነት ነገር ክትምሃር ከለካ ዋላ ከይኮንካ ከለካ ክትከውን ክትፍትን ኣለካ ብምስትውዓል ሕጂ ሓንጎለይ የንብብ ኣለኹ ኣካላተይ ይሃንፅ ኣለኹ ነቲ ውሽጠይ ዘሎ ትማቢለየ ኣለኹ ንሰባት ኮምፕሊመንት ክብየ እናበልካ ክትገብሮ ትኽእል ኢኻ ኮንፊደንት ከም ዝኾንካ ኮይንካ ክትቀርብ ትኽእል ኢኻ ፅቡቅ እዩ ዋላ ሕማቅ ዋላ ኮንፊደንት ትኾን ግን ምፍታን ከምኡ እናበልካ ናብ ኣካላትካ ጠቢርካ ኣብቲ ኮንፊደንስ ብትሬኒንግ ክትመፅእ ስለትኽእል ማለት እዩ ንቐፅል እታ ሓምሸይቲ ስማይል ጀንዊንሊ እያ ትብል ዘላ ሕጂ እዚኣ ፍሽኽታ ማለት እዩ ፍሽኽታ ብዙሕ ሓይሊ እዩ ዘለዎ በቲ ሓደ ንሓደ ሰብ ፅቡቅ ፍሽኽታ ክሰደሉ ከለካ ኣክሰፕት ጌርካ ኣለካ ማለት እዩ ንስኻስ ንዓይ ቅቡል ኢኻ ኢልካ ኣለካ ተፀዊካ ክትጥምቶ ከለካ ምሳኻ ክዛረብ ኣይደለኒ ኣብ ጥቃይ ትኹን ኢኻ ትብሎ ዘለካ ፍሽኽ ኢልካ ክትቅበሎ ከለካ ትሰብ ግን ኣክሰፕት ኢኻ ናት ኣብዚ ናተይ ዓለም እሞ ንዓምሳይ ዕልል ምሳይ ከተዋግዕ ዕድል ትህቦ ኣለካ ስለዚ እቲ ሰብ ዎርም ክኾኖ ክፍታሕ ይኽእል ሕጉስ ክብል ይኽእል ማለት እዩ ኣብ ልዕሊኡ ድማ ሰብ ፍሽኽ ክብል ከሎ እቲ ዝበለፀ መልክዑ ሽዑ እዩ ዝረአ እንታይ ብሉ ኣብ መልክዕካሲ ቤስት ሜካፕ ኢዝ ፑቲንግ ኦን ስማይል ፍሽኽ ምባል እቲ ዝበለፀ ሜካፕ እዩ ይብልዎ ስለዚ እቲ ፍሽኽታ ነቶም ምሳና ዝዛረቡ ዘለው ኮነ ንዓና ዓብይ ናይ ኮንፊደንስ ቢልዲንግ ምክንያቱ ሓደ ካብቲ ነርቨስ ዝገብረና እቲ ምሳና ዝዛረብ ዘሎ ሰብ ፍሽኽታ ዘይብሉ ወይ ፀዋግ ምስ ዝኸውን እንታይ ከመይ ገይረ ክዛረበ ካብ ዝብል እዩ ድሕሪ ፍሽኽ ኢልካ ድሕሪ ፍሽኽታ እንተሎ ግን ኦልሬዲ ሪላክስድ ኮይኑሎ እቲ ኩነታት እሞ ንሕና እውን ተረጋጊና ክንዛረብን ኮንፊደንት ኮይና ሓሳባትና ክንገልፅን ዘድልየና ክንፍፅም ንኽእል ማለት እዩ ስለዚ እዚኣ ድማ ስማይል ድማ ኩሉ ግዜ ክነስተውዕለላ ክንክእል ኣለና ምክንያቱ ኩሉ ግዜ ፀይካ ሓፂር ዘይኮነ ብዛዕባ ስማይል ሓንቲ ተዛሪበ ነይረ ፕሮፐር ስማይል ጌርካ ውሑድን ግን ፅቡቅን ነዊሕ ዝፀንሕ ፍሽኽታን ብምግባር ነቶም ከባቢኻ ዘለዉ ምሳኻ ዝዛረቡ ዘለዉ ዓብይ ናይ ሓጎስ መድረክ ክትፈጥረሎም ትኽእል ንዓኻ ድማ ዋላ ንዓኻ እውን ፅቡቅ እዩ ካብ ተፀዊካ ፍሽኽ ክትብል ከለካ ግርማ ናይ ወዲ ሰብ ማለት እዩ ሻትሸይቲ ድማ ድረስ ፕሮፐርሊ እዚኣ ሕጂ ብኩሉ ዳይሬክሽንስ ክትሪእዋ ትኽእሉ ኢኹም መብዛሕትኡ ግዜ ሰባት ብኣከዳድናና ኢና ንፍረድ ከምኡ ክኸውን ኣይግብኦን ይርዳእኒ እዩ ግን ኣከዳድናና ድማ ኣገዳሲ ባእታ ኣለዎ እዚ ብዙሕ ሕጂ ሶሻል ኤክስፐሪመንት ተገይሩሉ እዩ ባድላ ጌርካ ክትከይድ ከለካ ተለሚንካ ሰብ ይሕግዘካ እንተተሸጊርካ ይድግፈካ ጨርቃን ክዳን ጌርካ ክትከይድ ከለካ ክትግደሰልካ የለን ስለዚ ኣብ መንጎ ክልተን ጫፋት ዘይኮነ ኣብ መንጎ ክንከውን ኣለና ያ ኣነ ብቀዳማይ እውን ኣብ ኮንስትራክሽን ኮይንካ ባድላ ገለ ዝበልኩ እንታይ ንማለተየ ኣብቲ ስራሕ ክትከይድ ከለካ ማለተየ ኣብቲ ናፃ ግዜካ ዝበለፀ ክዳን ክትክደን ኣለካ ግን ዓቕምካ ክኸውን ኣለዎ ኣብቲ ክዛረብ ከለኩ ልዕሊ ዓቕምና ገንዘብ ኣብ ክዳንን ገለን ኣይንበትን ማለተየ እምበር ልክዕ ምስ ዓቕምና ዝኸይድ ኣዝዩ ፅፉፍን ፅቡቅን ኣከዳድና እንታይ ፀገም ኣለዎ
እጂ ኣብቲ ኣከዳድናና ከምዚ ላቪሽ ወይ ኤክስትሪምሊ ፋሽነብል ዘይኮነ ፕሮፐር ኣከዳድና እያ ድብል ኣለኹ ኣነ ኤክሰሲቭ ፋሽነብል ብል ኣለኹ ምክንያቱ እሱ ንባዕሉ ካልእ መሰጅ ስለ ዘለዎ ማለት እዩ ስለዚ ኣዝዩ ፅፉፍን ፅሩይን ኣከዳድና ኣብቲ ናትና ኣረኣያና ኣብ ልዕልያና ኣብ ኮንፊደንስና ኣብ ተራ ኣለዎ ንኣብነት እቲ ትፈትዎ ክዳን ወይ እቲ ዝበለፀ ክዳን ንዓኻ ዝምችኣካ ጌርካ ክትከይድ ከለካ ኮንፊደንስ ይስማዓካ ኩርዓት ይስማዓካ that's why እቲ ኣከዳድናኻ ኩሉ ግዜ ፅቡቅ ዝስማዓካ ፊሊንግ ክኸውን ክኽእል ኣለዎ ወይ ሓደ ሓደ ግዜ ትሪኢኻ ደቂ ኣንስትዮ ወይ ገለ ካልእ ሰብ ፍሉይ ክዳን ተኸዲኖም ከዱ ግን ክስከፉ ትሪኦም ሰባት ብብዝሒ ስለጥምትዎም ምክንያቱ they're not feeling good if you're not feeling good you will not be confident እንድሕር ፅቡቅ ዘይስማዓካ ሃልዩ ምስ ተኸዲንካ ዘለካ ክዳን ኮንፊደንት ክትኮን ኣይትኽእልን ኢኻ ማለት ክፍተታት ስለ ዘለካ እንታይ ይብሉንሉ ዝብል መንፈስ ስለ ዘሎ ስለዚ እንታይ ክንብል ኣለና ፕሮፐርሊ ስሩዕ ኣከዳድና ተኸዲና ፅፉፍን ስሩዕን ተተኸዲና ኣብ ኮንፊደንስና ተራ ኣለዎ ደስ ዝብለና ምስ ኣከዳድናኑ ምስቲ ንሕና ንኣምነሉን ደስ ዝብለና ስታይልን ዝኽእል ክዳን ተተኸዲና ፅፉፍካ እንድሕር ኮይኑ ኮንፊደንስና ምስ ይዓቢ ማለት እዩ እታ ናይ መወዳእታ ካብተን ናይ ሎሚ ትምህርቲ ድማ repetition ትበሃል እዚ ትምህርቲ እዚ ኮንፊደንስ ትበሃል ወይ እዚ ስኪል እዚ ክንዕወተሉ እንተኮይና ቀፃሊ ክንደግሞ ክንክእል ኣለና ኣብ ሓደ መዓልቲ ዝግበር ኣይኮነ ነዚያ ቪድዮ ኣንቢብካ ኣብ ሓደ ግዜ ዝግበር ኣይኮነ ምናልባት ነዚያ ቪድዮ እንታይ ክትገብርዋ ትኽእሉ ኣብ ዝኾነ ቦታ ክትከዱ ከለዎም ብፍላይ ኮንፊደንስኩም ኣብ ዘድልየሉ ኢንተርቪው ድዩ ስራሕ ድዩ ገለ መለ ክትከዱ ከለዎም ርያ ኣብልዋ ኣብቲ ናትኩም ፕሌይሊስት ጌርኩም ምክንያቱ ከተዘኻኽረኩም ትኽእል ማለት እዩ ከምዚ ቱዱ ሊስት ዓይነት ማለት እዩ ርያ ኣቢልካ ክትገብሮ ትኽእል ኢኻ በቃ ከምዚ እዚኣ ክገብራ ኣለና ኤግዛክትሊ ከምኡ ምግባሩ ናብ ኮንፊደንስ ክንበፅሕ ንኽእል ኢና እንታይ ማለት እዩ ንሓንጎልና ንነግሮ ከምዚ ግበር ትብሎ ከምኡ ብምግባርካ በቶም ካልኦት ሰባት ፅቡቅ ኢሜጅ ወይ ፅቡቅ ስምዒት ከም ዝስምዖም ክትገብር ትኽእል ኢኻ ንዓኻ ድማ ነቲ ትደልዮ ዘለካ ኣብቲ ፅላት እቲ ትምህርቲ ድዩ ስራሕ ድዩ ኣብ whatever it is ኣብኡ ንኽትዕወት ዓብዪ ሓገዝ ይገብረልካ ማለት እዩ ምስ ግዜ ድማ ቀፃሊ ፕራክቲስ ክትገብሮ እንተጀሚርካ ነዚ ቀፃሊ ብምስትውዓል ክትገብሮ እንተጀሚርካ ኣካላትካ እንታይ ክኸውን ባይ ዲፎልት ትክለምዶ እዩ ባይ ዲፎልት እንተኮይንና ዳት ኣብታ ፖይንት እትያ ኢና ክንበፅሕ ዘለና ዘለና ኣካላትና ባዕሉ ክገብሮ ክጅምር ማለት እዩ ኣብታ ባዕሉ ዝገብራ ደረጃ ምስ በፃሕና ኦልሬዲ እቲ ኮንፊደንስ ደረጃና ዓብዩን ትንደልዮን በፂሕና ኣለና ማለት እዩ ከምዚ ናይ መወዳእታ በሎፎን የብሉን እናዓበየ ዝኸይድ እሱ ግን ንሕና ደረጃታትና እናዓበናዮ ክንከይድ ከለና ውፅኢቱ ድማ ክንሪኦ ናብ ስራሕና ድዩ ኣብ ካልእ ኩሉ ዓብዪ ፅልዋታት ከምፃልና ክጅምር እዩ ስለዚ እዚአን ሸውዓተን ከም ዝረኣናየን ንሓንጎልና ምዕባይ ንኣካላትና ምክንኻን ነቲ ውሽጣዊ ኔጌቲቭና ዘሎ ጠጠው ምባል ንሰባት ኣወንታዊ ዝኾነ ንኣዳምሃብ ፍሽኽታ ምዝውታር ስሩዕ ክዳን ኣከዳድና ምኽዳንን ነቲአን ድማ ቀፃሊ ድማ ነዚ ምድጋም ኣብ ናትና ኮንፊደንስ ዓብዪ ተራ ክህልዎ ይኽእል ኢለ ዝኣምን ስለዚ ናይ ሎሚ ትምህርትና ኣብ ኮንፊደንስ ዘተኮረ እዩ ነይሩ ኣይሆፕ ቁሩብ ጠቂማትኩም ክትከውን ተስፋ ይገብር ከምቲ ቁትሩ ንገብሮ ዘለና እቲ ትምህርቲ ናብ ኣክሽን ዝኸደ ወይ ናብ ሓደ ስኩምቲ ወሲድና ሂወትና ንእሽተይ እውን ትኾን መቐይሮ ንክገብረልና ዝዓለመ እዩ ዘሎ ከምዚ ምፍላጥ ጥራይ ዘይኮነስ ናብ ምትግባር ገፅና ክንፍትን ከም ዘለና ኩሉ ግዜ ዝዕድመኩም እቶም ንመጀመርያ ትሪእኑ ዘለኹም ሽመይ ጆርጆ ይበሃል ዝተፈላለየ ንሕብረተሰብና ይጠቅም እዩ ዝበልኮ ትምህርቲ ሕፅር ዝበለየ ዝገብር ሓያለ ቪድዮታት እውን ኣለዋኒ ኣብ ጂድራር ኢልኩም ኣብ ዩቲዩብ ሰብስክራይብ ተጌርኩም ክትረኽቡን ትኽእሉ ኣብ ፌስቡክ ድማ ጆርጆ ድራር ኢልኩም ክትረኽቡን ትኽእሉ እቶም ፍልይ ዝበለ ሕቶ ኣለና ክትምልሰልና ትደልዩ ትብሉ ከዓ ኣብ ድራር.ጆርጅ.ኮም ኢልኩም ኢሜይል ክሰዱለይ ትኽእሉ ሰብስክራይብ ተጌርኩም ካልእ ዝተፈላለየ ኣርእስታት እውን ተንኪፍ ኣለኹ ቪድዮታት ኣብኡ ክትረኽቡ ትኽእሉ ኮሜንት ድማ ኩሉ ግዜ ዘድንቐኩም እቶም ኮሜንት ትገብሩ ዘለኹም ምክንያቱ ርእይቶኹም ስለትብኑ ዘለኹም ፖዚቲቭ ይኹን ኔጋቲቭ ዘይገድስ ግን ኩሉ ግዜ ሃናፂ ብዝኾነ ከነማዕብሎ ብንኽእል ኮሜንት ክትገብር ከለካ ዝኾነ ይኹን ኣደ ርእይቶኻ ብዘየገድስ ወይ ርእይቶኻ ብዘየገድስ ከምዚ እንተዝኸውን እንተንብል ነቲ ዝገብር ዘሎ እውን ሓገዝ ይኸውን ማለት እዩ ንዓና እውን ፅቡቅ ባህርያት ትኾነና ማለት እዩ ካልኣይ ሼር ምግባር ድማ ነቶም ኣሕዋትና ክጠቕሞም ይኽእል እዩ ዝበልኩሞም ክጠቕሞም ስለ ዝኽእል ናብኦም ገፅኩም ኣብፅሕዎ ይብለኩም ናይ ሎሚ ትምህርቲ ብዝወዲኣ ኣላ ኣብ ሓፂር ግዜ ማ ብካልእ ትምህርቲ ክመፀኩም እየ ክሳብ ሽዑ ግን ቻው ድሓን ኩኑ